ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተኸታተልትና ከመይ ተምስዩ? ንሎሚ ሰሉስ 4 ሰነ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ፕሬዚደንት ኢሳያስ ኣፈወርቂ ኣብ ከተማ ሶል ምስ ፕሬዚደንት ሰራልዮን ጁልየስ ማዳ ባዮ ተዘራሪቦም። ኤርትራውያን ነበርቲ ቤልጅምን ላክዘምበርግን ጽምብል ናጽነት ብልዑል ድምቀት ኣብዒሎም። ሃይማኖታዊ ስርዓት ሕጃ ዝፍጽሙ ዜጋታት ኣብ ጉጅለታት ተመቓቒሎም ናብ ስዑድ ዓረብ ይጓዓዙ ኣለዉ። ፊሊፒንስ ኣብ ባሕሪ ደቡብ ቻይና ተኹታኹ ንጥፈታት ካብ ምክያድ ክትሕየብ ቻይና ጸዊዓ። ኣብ ሰሜናዊ እስራኤል ተኸሲቱ ዘሎ ባርዕ መሮር ንዋታውን ኣከባቢያውን ዕንወት ኣውሪዶም። መንግስቲ ሩስያ ኣብ ልዕሊ ሰብ መዝን ውልቀ ሰባትን ብሪጣንያ እገዳ ኣጽኒዖም። ፕሬዚደንት ኢሳያስ ኣፈወርቅን ፕሬዚደንት ሰራልዮን ጁልየስ ማዳ ባዮን ሎሚ ኣብ ሰዓታት ምሸት ኣብ ከተማ ሶል ደቡብ ኮርያ ተራኺቦም ዘትዮም። ኣብቲ ርክብ ፕሬዚደንት ሰራልዮን ካብ ፕሬዚደንት ባንክ ልምዓት ኣፍሪቃ ዶክተር ኣኪናዊሚ ኣደሲና ብዝረኸቦ ሓበሬታ መሰረት፣ ኤርትራ ኣብ ምውህላል ማይን ምስኡ ዝኸይድ መስናዊ ሕርሻን ገስጋስ ኣርእያ ስለ ዘላ፣ ሃገሩ ካብዚ ተመክሮ እዚ ክትቀስም ልዑል ድሌት ከም ዘለዋ ገሊጾም። ፕሬዚደንት ጁልየስ ማዳ ባዮ ኣስዒቡ፣ ኤርትራ ብዛ ዓውዲ እዚ ኣመዝጊባቶ ዘላ ዓወት ንኣፍሪቃ ኣርኣያ ክኸውን ስለ ዝኽእል፣ ሰራልዮን ብፍላይ ኣብ ዓውዲ ሕርሻ ምስ ኤርትራ ጽቡቕ ዝምድናን ምትሕግጋዝን ንኽህልዋ ከም ትሰርሕ ኣብሪሆም። ፕሬዚደንት ኢሳያስ ብወገኑ፣ ኤርትራ ኣብዚ መዳይ እዚ ኣዋህሊላቶ ዘላ ምቕሉል ተመክሮ ንኻልኦት ሃገራት ኣፍሪቃ ንምክፋል ድልውቲ ምዃና ኣረጋጊጹሎም። ብተመሳሳሊ፣ ፕሬዚደንት ኢሳያስ ኣፈወርቂ ሎሚ ምስ ፕሬዚደንት ባንክ ልምዓት ኣፍሪቃ ዶክተር ኣኪናዊሚ ኣደሲናን ሚኒስትር ጉዳያት ወጻኢ ኣልጀርያ ኣሕመድ ዓጣፍን ኣብ ዝገበሮ ርክባት፣ ኣብ ምድንፋዕ ክልታዊ ዝምድናታት ዘትዮም። ልኡኽ ሚኒስትር ዜና ሱሌይማን ዑስማን ዓበ ንዝለኣኾ ጸብጻብ ሻም ተወልደ ከቕርበልና እዩ። ኣብ ቀዳማይ ዋዕላ ደቡብ ኮርያን ኣፍሪቃን ዝሳተፍ ዘሎ ፕሬዚደንት ኢሳያስ ኣፈወርቂ፣ ሎሚ 4 ሰነ ኣብ ሰዓታት ድሕሪ ቀትሪ ኣብ ከተማ ኤልሳን ምስ ፕሬዚደንት ባንክ ልምዓት ኣፍሪቃ ዶክተር ኣኪናውሚ ኣደሲና ተራኺቡ። ፕሬዚደንት ኢሳያስን ፕሬዚደንት ባንክ ልምዓት ኣፍሪቃ ዶክተር ኣደሲናን ኣብ መዳያት ልምዓት ማይ፣ ሕርሻን ጸዓትን ክግበር ኣብ ዝከኣል ምትሕግጋዝ ተዘራሪቦም። ኣብቲ ዕለት ኣብ ሰዓታት ቅድሚ ቀትሪ ድማ ፕሬዚደንት ኢሳያስ ምስ ሚኒስተር ጉዳያት ወጻኢ ኣልጀርያ ኣሕመድ ዓጣፋ ተራኺቡ ኣብ ምዕባል ክልተኣዊ ዝምድናታት ዘትዮም። ኣብቲ ርክብ ፕሬዚደንት ኢሳያስ ኤርትራን ኣልጀርያን ተመሳሳሊ ተመክሮን ክብርታትን ቃልሲ ንናጽነት ከም ዘለዎም ብምጥቃስ፣ ኣብ መንጎአን ክህሉ ንዝድለ ኩሉ መዳያዊ ምትሕግጋዝ ሓደ ኣልያ ክህሉ ኣገዳሲ ከም ዝኾነ ገሊጹ። ሚኒስተር ኣሕመድ ዓጣፋ ብወገኑ፣ ካብ ፕሬዚደንት ኣልጀርያ ዓብዱልመጂድ ተቡን ዝቐረበ ሰላምታን ዕድመን ናብ ፕሬዚደንት ኢሳያስ ድሕሪ ምቕራብ፣ ዝምድና ኤርትራን ኣልጀርያን ንምድልዳልን ናብቲ ዝድለ ደረጃ ምብጻሕን ግዜኡ ሕጂ ከም ዝኾነ ኣብሪሁም። ኣብቲ ክልቲኡ ርክባት፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ኣብ ጃፓን ኣቶ እስቲፋኖስ ኣፈወርቅን ተሳቲፎም ነይሮም። ፕሬዚደንት ኢሳያስ ኣብ ቀዳማይ ዋዕላ መራሕቲ ሃገራት ኣፍሪቃን ደቡብ ኮርያን ንምስታፍ ብ1 ሰነ ናብቲ ሃገር ከም ዝገሸ ዝዝከር እዩ። ዓመታዊ ፌስቲቫል ተምሃሮ ኮሌጅ ሕርሻ ሓመልማሎ ብናጻ ንዝረኸብናዮ ብናጻ ንሃብ ብዝብል ቴማ ብ31 ግንቦት ብውዕውዕ መንፈስ ተዛዚሙ። ኣብቲ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ዝተረኽበሉ መዛዘሚ ስነ ስርዓት፣ ዲን ኮሌጅ ፕሮፌሰር ወልደ ኣምላኽ ኣርኣያ ኣብ ዘስምዖ ቃል፣ ተምሃሮ ጎኒ ጎኒ ዝቐሰምዎ ኣካዳሚያዊ ትምህርቲ ንቑሓትን ብዲስፕሊን ዝተሃንጹን ክኾኑ ሓያል ጻዕሪ ከም ዝካየድ ብምግላጽ፣ ፌስቲቫል እውን ኣካል ናይዚ ኮይኑ ናይ ምምሃዝ ዓቕሞም ዝዓብየሉ፣ ከምኡውን ዝምባሊኦምን ክእለቶምን ዘለልይሉ ባይታ ከም ዝኾነ ኣነጺሮም። ሓላፊ ሃማመተ ኣብቲ ኮሌጅ መንእሰይ ኣቤል ዮሃንስ ብወገኑ፣ እቲ ፈስቲቫል ብምውሃድ ሃማመተ ዞባ ሳዋን ትካላት ላዕለዋይ ትምህርትን ተወዲቡ ዝካየድ ዓመታዊ መደብ ከም ዝኾነ ብምብራህ፣ ስፖርታዊ፣ ባህላዊ፣ ትምህርታዊ ከምኡውን ምርኢት ምርምር፣ ምህዞን ሰንዓን ዘጠቓልል ውድድራት ዝሓቖፈ ምንባሩ ገሊጾም። ነቲ መደብ ንዝወደቡ ኣካላት ዘመስገነ ኣመሓዳር ዞባ ዓንሰባ ኣምባሳደር ዓብደላ ሙሳ ድማ፣ ንምርኢት ዝቐረበ ምርምራዊ ፈተነታት ኣብ ምዕዋት ሕርሻዊ መደባት ኣበርክቶ ስለ ዝህልዎ፣ ናብ ግብራዊ ፈተነ ዝሰጋገረሉ ባይታ ክጣጣሕ ጸዊዑ። ኣብ መወዳእታ ብውልቅን ብጋንታን ንዝተዓወቱ ሽልማት ተዓዲሎም። ኮሌጅ ሕርሻ ሓመልማሎ ዓመታዊ ኣስታት 600 ተምሃሮ ተቐቢሉ ብሸውዓተ ዓውድታት ድማ የምህር። መበል 33 ዓመት ጽምብል ናጽነት ኤርትራ ኣብ ቤልጅምን ላክዘምበርግን ከምኡውን ኣብ ከለን ጀርመን ብዓብዪ ድምቀትን ዕዙዝ ተሳትፎ ዜጋታትን ተባዒሉ። ከካብ ቦትኡ ዝበጽሓና ትሕዝቶ ኣብ ሓደ ጸብጻብ ተዋሂዱ ኣሎ። እልልታ ሃብተማርያም ከተቕርቦ እያ። ብ1 ሰነ ኣብ ብራስለስ ኣብ ዝተኻየደ ጽምብል፣ ጸሓፊ ማሕበረኮም ኣቶ ግርማይ ገብረሂወት ኣብ ዘስምዖ ቃል፣ ህዝቢ ኤርትራ ንኹሉ ተጻብኦታት መኪቱ ንዝጨበጦ ዓወታት ብምጥቃስ፣ ማሕበረኮም ኤርትራውያን ነበርቲ ቤልጁም ከም ወትሩ ሓድነቱ ኣደልዲሉ መኸትኡ ከም ዘሐይል ገሊጹ። ሓላፊ ህዝባውን ኮማውን ጉዳያት ኣቶ ሚካኤል ተስፋይ ብወገኑ፣ ናጽነት ኤርትራ ከቢድ ዋጋ ዝተኸፍሎ ህያብ ስውኣትና ከም ዝኾነ፣ ሕድሮም ምትግባር ድማ ሓላፍነት ናይ ነፍሲ ወከፍ ዜጋ ምዃኑ ሓቢሩ። ኣምባሳደር ኤርትራ ኣብ ኤውሮጳዊ ሕብረትን ሃገራት ቤኔሉክስን ኣቶ ነጋሲ ካሳ ድማ፣ ህዝቢ ኤርትራ ንልዕሊ 80 ዓመታት ናጽነቱ ዘካየዶ ቃልሲ፣ ዝሓለፎ መስገደላትን ዝኸፍሎ ክቡር ዋጋን ዝምልከት መብርሂ ድሕሪ ምሃብ፣ ዓመታት ዘቑጸሮ ተጻብኦታት ኣፍሺሉን ስዒሩን ኣብ ዝኣተዎ ዘሎ ትስፉው መድረኽ፣ መደባት ልምዓት ብዝሰፍሐ ንምስልሳል ተበጊሱ ምህላዉ ኣፍሊጡ። ኣብቲ ኣጋጣሚ ብኤርትራ ቱር ዝፍለጡ ቤልጅማውያን ዜጋታት ካልኦት ሃገራትን መሓዙት ኤርትራ ተሳቲፎም ነይሮም። እቲ ጽምብል ብ1 ሰነ ኣብ ከተማ ሉቨን፣ ብ25 ግንቦት ድማ ኣብ ከተማ ላክዘምበርግ ከም እተኻየደ እቲ ዝበጽሓና ሓበሬታ ኣፍሊጡ። እዚ ከምዚ ኢሉ እንከሎ፣ ኣብ ከተማ ከለን ጀርመን ከም መቐጸልታ ናይቲ ብ20 ግንቦት ዝተኻየደ ዓሰርተታት መካይን ዝተሳተፍኦ ዑደት ባንዴራይ ኣንበልብሊ፣ ብ1 ሰነ ኣብ ዝተወደበ ኣስታት 1000 ዜጋታትን ዕዱማትን ዝተረኽብሉ ምዕሩግ ጽምብል፣ ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ነቲ በዓል ዝምልከት መልእኽቲ ኣመሓላሊፉ። እቲ ስነ ስርዓት ብባህላውን ስነ ጥበባውን መሰናድኦታት ማዕሪጉ ነይሩ። ናይ ዓመተ 1445 ህጅርያ ሃይማኖታዊ ስርዓተ ሕጃ ዝፍጽሙ ዜጋታት ኣብ ጉጅለታት ተመቓቒሎም ናብ ስዑዲ ዓረብ ክጓዓዙ ጀሚሮም። እቶም ካብ 29 ግንቦት በብእብረ ዝገሹ ዘለዉ ደቂ ኣንስትዮን ደቂ ተባዕትዮን ኣቐዲሞም ዘድሊ ቅጥዕታት ኣማሊኦም ዝጸንሑ ኮይኖም፣ ካብ ዝተፈላለየ ዞባታት ሃገርና ዝመጹ እዮም። እዞም ኣብ ሓሙሽተ እብረ ዝገሹ ዘለዉ ዜጋታት ብድምር 610 ክኾኑ እንከለዉ፣ ምስ መገዲ ኣየር ታርኮ ብዝተገብረ ናይ ኩንትራት ስምሚዖም ብሓባር ዝገሹ ዘለዉ። ናይ ሕጃ ሃይማኖታዊ ስርዓት ንምፍጻም ናብ ስዑድያ ዝግበር ዝነበረ ጉዕዞ፣ ካብ 2020 ዓመተ ምህረት ብሰንኪ ለበዳ ኮቪድ-19 ንምክልኻሉ ዝወጸ ቅጥዕታትን ተቋሪጹ እዩ ጸኒሑ። እቶም ዜጋታት ኣብ ዝሃብዎ ርእይቶ፣ በቲ ድሕሪ ናይ ኣርባዕተ ዓመታት ምቁራጽ ዳግም ዝተጀመረ መደብ ዝተሰምዖም ሓጎስ ገሊጾም። ኣብ ንኡስ ዞባ ሓጋዝ ኣብ ኣገልግሎት ትምህርቲ ንዓበይትን ዕድል ትምህርቲ ንዝሓለፎም ቆልዑ ዝወሃብ መደብ ዓርዮትን ርኡይ ዕብየት ከም እተመዝገበ ተሓቢሩ። ሓላፊ ኣገልግሎት ትምህርቲ ንዓበይቲ መምህር ገረዝግሄር ብርሃነ ብዝሃቦ ሓበሬታ፣ መደብ ምጥፋእ መሃይምነት፣ መደብ ዓርዮትን ምሸታዊ ትምህርትን ከም ዝጥርንፍ ብምጥቃስ፣ ኣብ ተሳታፍነትን ተወዳዳርነትን ዝምስገን ዕብየት ከም እተራእየ ኣብሪሆም። ሎሚ ዓመት ኣብ ምምሕዳር ከባቢ ኣወንጀሊ፣ ዓዲ ፉካይ፣ ዓዲ ዑመር፣ ዓዲ ኣረይን ከባቢ ሓደ ሓጋዝን ኣብ 16 ነቑጣታትን 33 መምሃሪ ክፍልታትን ልዕሊ 95 ሚእታዊት ደቂ ኣንስትዮ ዝርከብኦም 693 ተምሃሮ ኣብ መደብ ትምህርቲ ንዓበይቲ ይሳተፉ ከም ዘለዉ ብምጥቃስ፣ ምስ ናይ ዝሓለፈ ዓመት ብምንጽጻር ናይ 157 ወሰኽ ከም እተራእየ ገሊጾም። ኣብ ምምሕዳራት ከባቢ ሓሽሻይ፣ ኢዳምር፣ ዓዲ ኣረይን ዓዲ ፉካይን ድማ ዕድል ትምህርቲ ዝሓለፎም 438 ደቂ ኣንስትዮ ዝርከብኦም 820 ተምሃሮ ከም ዘለዉ፣ እዚ እውን ብ121 ቁጽሪ ክብ ከም ዝበለ ሓቢሮም። ካብዞም ብሰንኪ ዘይምጥርናፍ ዓድታት ንዝኽሰት ማሕበራውን ቁጠባውን ጸገማት በዲሆም ዝመሃሩ ዘለዉ ቆልዑ፣ ሎሚ ዓመት ናይ 12 ክፍሊ ትምህርቶም ንምክትታል ናብ ሳዋ ዝወረዱ ከም ዘለዉ ዝጠቐሰ መምህር ገረዝግሄር፣ ወለዲ ንደቆም ናብ መኣዲ ትምህርቲ ክልእኹን ከተባብዑን ተማሕጺኖም። እዚ ከምዚ ኢሉ እንከሎ፣ ሎሚ ዓመት ኣብ ምሸታዊ ትምህርቲ 101 ተምሃሮ ብስሩዕ ይመሃሩ ከም ዘለዉ ክፍለጥ ተኻኢሉ ኣሎ። ኣብ ንኡስ ዞባ መንሱራ ህዝቢ 10 ምምሕዳራት ከባቢ ብጋንታታት ማእቶት ተወዲቡ ዘካይዶ ዘሎ ንጥፈታት ምዕቃብ ማይን ሓመድን ጽቡቕ ይሰላሰል ኣሎ። ክኢላ ምዕቃብ ሓመድን ማይን ኢንጂነር መርሃው ተኽለኣብ ኣብ ዝሃቦ ሓበሬታ፣ መዓልታዊ 512 ጉልበት ዝሳተፎ ሰፊሕ ወፈራታት ይካየድ ከም ዘሎ፣ ዛጊት ከኣ 130 ሄክታር ዛላ ብሓመድ ኣብ ናይ ሕርሻ መሬትን መጋሃጫን ከም እተዓመ ኣረዲኡ። ተሳተፍቲ ብወገኖም ኣገዳስነት ናይቲ መደብ ስለ ዝግንዘቡ፣ ንተመሳሳሊ ዕማም ዘለዎም ቅሩብነት ኣረጋጊጾም። እዚ ከምዚ ኢሉ እንከሎ፣ ነበርቲ ምኩቲ ንኡስ ዞባ ላዕላይ ጋሽ ብወፈራ ቀጽሪ ዕዳጋ ጥሪት ከም ዝሰርሑ ወኪል ኤሪና ሓቢሩ። ክቡራትን ክቡራንን ተዓዘብትና፣ ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ፊሊፒንስ ኣብ ባሕሪ ደቡባዊ ቻይና ተኹታኹ ንጥፈታት ካብ ምክያድን ነቲ ዘሎ ኩነታት ካብ ምግዳድን ክትሕየብ መንግስቲ ቻይና ደጊሙ ጸዊዑ። ኣፈኛ ሚኒስትሪ ጉዳያት ወጻኢ ቻይና ሎሚ 4 ሰነ ብዝሃበቶ መግለጺ፣ ኣባላት ሓይሊ ባሕሪ ፊሊፒንስ ናብ ኣባላት ሓለዋ ባሕሪ ቻይና ብረት ከም ዘቕንዑ ብምኽሳስ፣ እቲ ስጉምቲ ንዘይተደልየ ረጽሚ ዝዕድም ሓደገኛ ስጉምቲ ከም ዝኾነ ወቒሳ። እታ ኣፈኛ ወሲኻ፣ ነቲ ኣብ ባሕሪ ደቡብ ቻይና ዘሎ ወጥሪ ዘጋድድ ተኸታታሊ ስጉምትን መግለጽን ፊሊፒንስ ደው ክብል ጸዊዓ ኣላ። ቻይናን ፊሊፒንስን ብጉዳይ እጀታ ባሕሪ ደቡብ ቻይና ነዊሕ ግዜ ዝወሰደ ክርክር ከም ዘለወን ዝሕብሩ ጸብጻባት፣ ኣብ ዝሓለፈ ኣዋርሕ ግን እቲ ምትፍናን መሊሱ ክዓርግ ምጽንሑ ይጠቕሱ። ቻይና ኣብቲ ስትራቴጂያዊ ማያዊ ኣካል ዘሎ ናይ እጀታ ሕቶ ብቐጥታዊ ዝርርብ ናይ ዝምልከተን ሃገራት ጥራሕ ክፍታሕ እያ እትጽውዕ። ኣብ ሰሜናዊ እስራኤል ተኸሲቱ ዘሎ ባርዕ መሮር ካብ ቁጽጽር ወጻኢ ብምዃን ንዋታውን ኣከባቢያውን ዕንወት ከም ዘውረደ ተጋዊሑ። እቲ ሊባኖሳዊ ምንቅስቓስ ሕዝቡላህ ብ2 ሰነ ድሕሪ ዝገበሮ ናይ ሮኬት ደብዳብ ከም እተወልዐ ዝተገልጸ ባርዕ መሮር፣ ኣብቲ ከባቢ ብዘሎ ደረቕን ብርቱዕን ንፋስ ተደፊኡ፣ ህዝቢ ብብዝሒ ናብ ዝርከቡ ከባቢታት ከም ዝለሓመ እዩ ዝሕበር ዘሎ። ብሰንኩ ድማ ኣብ ዶብ ክልቲኣተን ሃገራት ኣብ ዝርከባ ቁሸታትን ዓድታትን ኣብ ኣባይቲ ጉድኣት ከም ዝሰዓበ ተገሊጹ። ግጭት ወሽመጥ ቃዛ ብ7 ጥቅምቲ 2023 ካብ ጅምር ንደሓር፣ እስራኤልን ሕዝቡላህን ተኸታታሊ ምልውዋጥ ደብዳብ ከካይዱ ምጽንሖም ጸብጻባት ይጠቕሱ። መንግስቲ ሩስያ ትማሊ 3 ሰነ ኣብ ልዕሊ ሰብ መዝን ጸለውቲ ዝበሃሉ ውልቀ ሰባትን ብሪጣንያ ሓድሽ እገዳታት ከም ዘጽንዐ ኣፍሊጡ። ሚኒስትሪ ጉዳያት ወጻኢ ሩስያ ብዘርግሖ ሓበሬታ፣ እቲ ዝርዝር ሰብ መዚ፣ ፖለቲከኛታት፣ ጋዜጠኛታትን ምሁራትን ከም ዘጠቓልል ብምጥቃስ፣ እቲ ስጉምቲ መልሰ ግብሪ ናይቲ ብሪጣንያ ኣንጻር ሃገሩ እትወስዶ ዘላ ተጻባእን ተኹታኹን ስጉምቲ ከም ዝኾነ ኣነጺሩ ኣሎ። እቲ እገዳታት ምድስካል ዋኒን፣ ምስ ዜጋታት ሩስያ ንግዳዊ ዝምድናታት ምኽልካልን ናብ ሩስያ ከይኣትዉ ምእጋድን ከም ዘጠቓልል ከኣ እቲ ሚኒስትሪ ሓቢሩ። ሚኒስትሪ ጉዳያት ወጻኢ ሩስያ ብተወሳኺ፣ ብሪጣንያ ኣብ ጉዳይ ኲናት ዩክሬን እትኽተሎ ዘላ ኣዕናዊ ፖሊሲ ደው ብምባል፣ እቲ ግጭት ሰላማዊ መፍትሒ ክረክብ ክትጽዕት፣ ከምኡውን ንዩክሬን እትገብሮ ዘላ ወተሃደራዊ ደገፍ ደው ከተብልን ኣተሓሳሲቦም። ዩክሬን ኣብ ውሽጢ ሩስያ ደብዳብ ከተካይድ መንግስቲ ብሪጣንያ ንዝገብሮ ዘሎ ድፍኢት ዘለዋ ተቃውሞ ክትገልጽ ዝጸንሐት ሩስያ፣ እዚ ምስ ዝኸውን ኣብ ዩክሬንን ኪንኡን ንዝርከብ ዒላማታት ብሪጣንያ ከም እተጥቅዖ ምጥንቃቓ ዝዝከር እዩ። መንግስቲ ደቡብ ኮርያ ንተግባራውነት ናይቲ ኣብ 1998 ምስ ሰሜን ኮርያ ዝኣተዎ ወተሃደራውን ጸጥታውን ስምምዓት ናይ ምውንዛፍ ስጉምቲ ወሲዱ። መንግስቲ ደቡብ ኮርያ ነዚ ስጉምቲ እዚ ዝወስድ ዘሎ፣ ሰሜን ኮርያ ጓሓፍ ዝመልአ ባሉናት ናብ ዶባቱ ምልኣኻ ንዘለዎ ተቃውሞ ብምግላጽ እዩ። በዚ ድማ ደቡብ ኮርያ ኣቋሪጻቶ ንዝጸንሐት ናብ ጎረቤታ ሰሜን ኮርያ ዝቐንዐ ወተሃደራዊ ልምምድ ዘጠቓልል መናውራታት ዳግማይ ከም እትጅምሮ ኣሚታ ኣላ። እቲ ስጉምቲ ካብ ሰሜን ኮርያ ክመጽእ ንዝኽእል ወተሃደራዊ ስግኣት ንምምካት ዝዓለመ ከም ዝኾነ እዩ ሚኒስትሪ ምክልኻል ደቡብ ኮርያ ኣፍሊጡ ዘሎ። ሰሜን ኮርያ ንሰሙን መመላእታ ጓሓፍ ዝመልአ ኣማኢት ባሉናት ናብ ውሽጢ ደቡብ ኮርያ ከም ዝለኣኸት ጸብጻባት ይሕብሩ። ኣሜሪካ ኣብቲ ዞባ ብእተካይዶ ዘላ ምትእትታው፣ ቅልውላው ሓውሲ ደሴት ኮርያ ኣብ ዓመተ 2024 መሊሱ ክኸርር ከም ዝኽእል ምስቲ ዞባ ቅርበት ዘለዎም ተንተንቲ የጠንቅቑ። ኣብ ከተማ ቬኒስያ በጻሕቲ ንምስሓብን ሓበሬታ ንምቅላሕን መጉልሒ ድምፂ ምጥቃም ከምኡውን ልዕሊ 25 በጻሕቲ ዘለዎ ጉጅለ ብሓባር ምጓዓዝ ዝኽልክል ሓድሽ ሕጊ ተኣታትዩ። እቲ ስጉምቲ ኣብታ ኢጣልያዊት ከተማ ንዘሎ ልዕሊ ዓቐን ቁጽሪ በጻሕቲ ንምንካይ ምስቲ ጽላት ተተሓሒዙ ዝኸይድ ንጥፈታት ኣብ ነበርትን ማራኺ ትሕተ ቅርጻን ዘውርዶ ሃስያ ንምቁጽጻር ዝዓለመ ከም ዝኾነ ከዓ ምምሕዳር ናይታ ከተማ ሓቢሩ ኣሎ። ኣብታ ዓመታዊ ልዕሊ 13 ሚልዮን በጻሕቲ ዑደት ዘካይዱላ ከተማ ቬኒስያ ኣስታት 250,000 ነበርቲ ጥራሕ ኣለዉ። ብብዝሒ በጻሕቲ ዓቕሎም ዝጸበቦም ነበርታ ናብ ካልእ ከባቢታት ክጉዕዙ ተገዲዶም ከም ዘለዉ እዩ ዝግለጽ ዘሎ። ኣብ ሓያሎ መስሕብ በጻሕቲ ዝኾና ከተማታት ልዕሊ ዓቐን ቁጽሪ በጻሕቲ ቀንዲ ኣካታዒ ከም ዝኾነ ዝጠቕሱ ጸብጻባት፣ እቲ ጉዳይ ኣብ ቁጠባ እተን ከተማታት ሃስያ ከየውረደ መፍትሒ ንኽረክብ ጻዕሪ ይካየድ ከም ዘሎ ከዓ ይሕበር። ነዚ ሰዓት እዚ ዝተዳለወ ዜናዊ መሰናድኦና ንምዛሙ ቀንዲ ነጥብታቱ ክደግመልኩም እየ። ፕሬዚደንት ኢሳያስ ኣፈወርቂ ኣብ ከተማ ሶል ምስ ፕሬዚደንት ሰራልዮን ጁልየስ ማዳ ባዮ ተዘራሪቦም። ኤርትራውያን ነበርቲ ቤልጅምን ላክዘምበርግን ጽምብል ናጽነት ብልዑል ድምቀት ኣብዒሎም። ሃይማኖታዊ ስርዓተ ሕጃ ዝፍጽሙ ዜጋታት ኣብ ጉጅለታት ተመቓቒሎም ናብ ስዑድ ዓረብ ይጓዓዙ ኣለዉ። ፊሊፒንስ ኣብ ባሕሪ ደቡብ ቻይና ተኹታኹ ንጥፈታት ካብ ምክያድ ክትሕየብ ቻይና ጸዊዓ። ኣብ ሰሜናዊ እስራኤል ተኸሲቱ ዘሎ ባርዕ መሮር ንዋታውን ኣከባብያውን ዕንወት ኣውሪዱ። መንግስቲ ሩስያ ኣብ ልዕሊ ሰብ መዝን ውልቀ ሰባትን ብሪጣንያ እገዳ ኣጽኒዑ። ክቡራትን ክቡራንን፣ ሎሚ ሰሉስ 4 ሰነ ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብወገነይ ርሑስ ምሸት።